ሄሎ። ቃልዬ፣ እንኳን በሰላም መጣ። እንኳን በሰላም ቆጣሽ፣ ቆላሽ፣ እንታይ ዶ ኸዚ ወፂሑ ጥልም ጥልም ኣቢልኒ? ለካ እዚ ጥቃ ለጥቃ ነው ያለ ነው። አዎ፣ ጎረቤት እኮ ነን። ጸበል እንታዳዳማለን በቃ። እና እዚህ ምን እያረክ ነው? ዝም ብዬ ፀሐይ እየተወቃው ነው። እና በስራ ነው የመጣው? ልታከም መጥቼማ፣ ከዛ በእግረ መንገዴ ደግሞ ስራ እየሰራው ነው ጎን ለጎን። እና እዚህ ከማን ጋር እየኖርክ ነው? እዚ ከእህትኔ ጋር። ምን አልክ? እህትኔ። አልገባኝም። ባይ ቃሉ ምስ ሓፍትኔ ውዚ ውሽጢ ውዚ። እና ለምን ወክ አናረግም? ወክ? ትንሽ እጸናለሁ እዚ። እሺ፣ ልጋብዝክ። ኣበይ? ሄሎ፣ ኣታ ንዑ ማይ መጽያ ውሰዱ። ዋይ፣ ኣታ ማይ ግዲ መጽያ? መጽያትና እኮ ትሪኣ ኣለኻ። ዋይ፣ ጽቡቕ፣ ጽቡቕ። እንታይ እማ ሓይሊ ለይብላ ወደይ? ጨው ደኣ ኾነ ዓጽይዋ ኣብዚ ጨው እኒኦማ። እወ። ንዓጽያ በቃ ኣዊና። ኣሃ፣ ክፍሊት ከ እንደይ መጽኡ ብልሓለፈ ወርሒ? ክፍሊት ብጣዕሚ ቅናሽ እዩ። እንደይ መጽኡ? 150 ኢና ከፊልና። 150? እወ። እዛ 100 ናዛ ማይ እያ። እወ። እዛ 50 ናዛ ጨው። ኣብ ህይወተይ ጸላእየይ ዝወደይ ሓሶት እዩ። ስራሕ ኣይትስራሕ፣ ተምሃር ኣይተምሃር ብለየገድስ ክትሕሱ ኣይደልን። እሺ። ኣይ፣ ኣታ ኣብዚኣ እኒአ ሰብኣይ ቅርሸለይ ጥዕለ ይፈልጥ ሓወይ መንከር ኣይውድዕን እንዳደወለ። ዋ፣ እንካማ ዝወደይ። ኣቦይ ሓሚሙ ሆስፒታል እዩ ደቂሱ እኒኦ ኣሎ። ዋ፣ ሕዚ ደ ኣይትሓሽና ኣለኻ ነበርኸ? እማ 20,000 ድማ ኣቦይ። እዛ ልመስል ዓብዪ ከብዲ ወደይ እንታይ እዩ? ቃሉ ሓደ 2,000 ባኒ። እንታይ ደሊኽዮ? ገዛ ክሳብ ንኣክብ ዝኽበልዕ መጻንሒ። መጻንሒ? እዋ። ቃሉ ሓደ 5,000 ባኒ። ንምንታይ? ጥዑይ ክዳን ስካዕ ትገዝኣለይ፣ ሱታ ምሳለ ገዝኦ መጻንሒ። መጻንሒ? እዋ፣ መጻንሒ። ስማዕ እስኪ፣ ቆልዓ ወሊድካ ዝበሃል ዘሎ ናይ ብሓቂ ድዩ? ንምንታይ ወሊድካ? ዋ፣ መጻንሒ። ኣቲ ሰብ፣ ናስ ደርሆ ሕረዶ? ቀሲዶሞ ሊ። የኾነ ደርሆ ብዕራይ ለውደቁ ሰብኣይ እኮ እየ። ኣይ፣ ደርሆ ናረዶ? ካበይ እንታይ ደርሆ ዓብዪ ነገር ገይራቶስ? ኣቤት፣ ኣቤት። ወዲኻ ዶ? ዋይ፣ ሰከንዳት እምበይ ይብል ሓራሪ ደከፍ። በዓለገ። ኣቲ እንታይ እዚ? ተኾይኑ እንታይ ሞተ? እሞ ናብ መጀመሪ እዩ። ተሓሪደ ይፈልጥ ማለት እዩ። ኣታ ፍትሃ ነገስ፣ ኣብዛ ዓራት ምስ ሓደ እኮ ካስ በቃ ኣባኛ ኢኻ ተጠቕሊልካ። በቃ ሃሪሰ ኮይነ እኒኹ እስካዕ ኸዚ። ቁሩብ ለውጢ የብሉ፣ እቲ ሕክምና ይኸድኻይ? ኸይደ ነይረ ላብዛ ሕክምናማ። ኣብ ኣሶም ንእሽተን እዛ መድሃኒት ሕፅር ኢላቶም። እወ። ደመከሴ እዮም ሰደምኒ። ኧረ መድሃኒ ኣለም። እሞ ኸዚ ከመይ እኒኻ? ኸዚ ንእሽተን ክብድብድ ኢላትኒ ካብዛ ዝነበረትኒ። እስቲ ኢለ ላብዞም ኣምቡላንስ ደዊለ። እወ። እሶም ለ ነዳጅ ለየለስ ሓዲግናዮ ኢና ሓዲግናዮ ኢሎምኒ። ወይኔ ካብ ጉድ ወያ ነዳዲ ለዎ የለይ። እወ። እወ። ኸዚ ተሓሚሙ ሰብማ መን እዩ ክወስዶ ብስሩ? ዝወስዶ ዶ ተሳኢኑ? መን ክወስዶ? መልኣከ ሞት። እወ፣ ኣዲስ ኣበባ እኮ መፅየ እኮ እየ። እወ። ህሪ። ወ፣ ኣውጀ፣ በቃ መጨረሻ ሓምሳ ኮይኑ። ይኾነ፣ ገና እዩ። ሌላ። ሃበይ። በቃ ምስራቅ ኮይኑ ስራሕኻ። ዋይ፣ እዚኣ ናይ እያ ክትልኒ። ወላ እያ። ኣቦ! ኣውጀ! ኣታ ደንቆሮ፣ ስኻ ተማሃይም፣ ካብ መቐለ መፂኹም ክትሰርቁ፣ ሰሪሕኩም ነይትበልዑ። ዝሮ ዝሮ ተዓመቱ፣ ሰርፕራይዝ ነይኒ፣ ተዓመቱ። ሰርፕራይዝ? ሰርፕራይዝ። ወዲያ? ሙሉ እዩ ሰርፕራይዝ። ዋላ ቀፅሎ ሰርፕራይዝ ክፈቱ እየ። ውቸ ይኽእል እዩ። ብዓይነ ክሳብ ቆልዓ ድልካ? ኣውጀ! ኣው? ኣቲ ጀርዲ! ካብ መቐለ መፅአ ክሸውዳኒ። ታነ እግሪ ሕፀ ኢሉ እዛ ጨና። ሰላም ዶ መንግስቲ? ሰላም። እንታይ እዩ ወደይ እዚ ልውር ወግዕታት እኒኦ፣ ሓደ ሓደ ኲናት ክጅምር እዩ፣ ግዛዕ ግዛዕ ልብል ወግዕታት እኒኦ። እንታይ እዩ እስቲ ንገሩና፣ ከመይ እዩ? ሕና ልበልና መሬት ትግራይ ይመለስ፣ ተፈናቃሊ ላብ ዓዱ ይመለስ ኢና ልበልና። እወ። ኲናት ልበሃል ክጅመር እዩ የበልና ንሕና። የበልኩም እዩ? የበልና። እሞ ኲናት ልበሃል ብሱረ እዩ ትጅምሩ ኢኻ ትብለኻ፣ እንጅምሩ ኢኹም ትብለኹም። ኣነ ላሃለኹ ኣይጅመር እዩ ኲናት። እስቲ መሓሉ። ኣነስ ይኣመንኩኹም እኒኦኹማ። እስቲ እዚአን ሓዝወን። እንታይ እዚ? ቀብዲ። ሄሎ። ቃልዬ፣ እንኳን እንኳን በሰላም መጣ። እንኳን በሰላም ቆጣሽ፣ ቆላሽ፣ እንታይ ዶ ኸዚ ወፂሑ ጥልም ጥልም ኣቢልኒ? ለካ እዚ ጥቃ ለጥቃ ነው ያለ ነው። አዎ፣ ጎረቤት እኮ ነን። ጸበል እንተዳዳማለን በቃ። እና እዚህ ምን እያረክ ነው? ዝም ብዬ ፀሐይ እየተወቃው ነው። እና በስራ ነው የመጣው? ልታከም መጥቼማ፣ ከዛ በእግረ መንገዴ ደግሞ ስራ እየሰራው ነው ጎን ለጎን። እና እዚህ ከማን ጋር እየኖርክ ነው? እዚህ ከእህትኔ ጋር። ምን አልክ? እህትኔ። አልገባኝም። ባይ ቃሉ ምስ ሓፍትኔ ኣብዚ ውሽጢ ኣብዚ። እና ለምን ወክ አናረግም? ወክ? ትንሽ እጸናለሁ እዚ። እሺ፣ ልጋብዝክ። ኣበይ? ነጻነት ሽሮ ብዓይነቱን ጣዕሙን ፍልይ ዝበለ ብልዒ ዝቐርበሉ፣ ዓማዊላ ንምርዋይ ዝደለይዎን ዝኣዘዝዎን ናይ ጾምን ስዕረትን ብልዒ ኣዳልያ ትርከብ። ኣድራሻና ቁጽሪ 1 ሳፋሪ ፍየል ቤት፣ ቁጽሪ 2 ጎሮ ድሕሪ የረር ሆስፒታል ንርከብ። ነጻነት ሽሮ። እና ስንት ነው እድሜ? 24። እዚህ ከመጣ? ኧረ ከብቁልነቴ ጠቅላላ። ስትታይ ግን የ50 እድሜ ሽማግሌ ነው የምትመስለው። እኔ? አዎ። ቆላ እኮ ነኝ። ጽሜ ንውት ስላለ ነው። ምን? ጽሜ። ምን ጽም? ጽሜ ሲ ብንጭር ስላለ ነው ወይ? ኣታብሊ ዕድሜ ትቐትለኒ እያ። ጸፊዕኻ ጸፊዕኻ ትሓድጋ ሲዋ። ኣታ ትግርኛ እኮ ትሰምዕ እያ። ኣኩርፈ ነው? የማል ኣኮረፍ ነው እንደ ዋረሽው። በቃ ካኮረፍክማ ሰናይት ላውንጅ ወስጄ እጋብዛለሁ። በኻዶ ልታለል መሲልክ ድያ ኸዲማ? አንተ ካልሄድክማ እሱ ጋብዛለሁ። የይ። ተታይ ቃል ዓለም ሊፈልጥ ዓዲ። ወይ ጽኑሕ ባሕሪ ናይ። ሃንጊ።